ለለሊ፣ ለሊ፣ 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 ለሊ። ከመይ ኽራሔና፣ ራሔና። ሳግላ እዩ ዝብለኹ። እወ። ሳግላ፣ ብምንታይ እየ ዝሓስብ? ሳግላ፣ ሳግላ እወ፣ ዝመጽለሊ እወ። መጽለሊ እዩ ዘለኹ። እወ። እወ። ሽዑ ተሜ ሒዝልካ ጽቡቕ። ተሜ ሒዝልካ ጽቡቕ። ሻጥር እንድዩ። የማነ ባርያ ብፍሉይ ትፈትዎ ኮይኑ እዩ ዝስምዐኒ። ተኸስተ ሰሎሞን። ኦኾኮ ናይ ቀደም ዓርከይ፣ ኦኾኮ ኣታ ሕያዋይ፣ ዘሕለፍክዎ ምሳኻ ኣብ ግዜ ንእስነተይ ነዊሕ ግዜ ኮይኑ ከይተረኣኣና፣ እንሆ መጺኡ እዋን ነዕልለሉ ኮፍ ኢልና። ኣብ ኣስመራ ተወሊደ፣ ኣስመራ ዓብየ። ምውዳእ ኣብያት እንተብል። ናይ ፋኑስ እዩ እዚ ሕጂ። እዋ። ንስኻስ ትፈልጦ ኢኻ። ብናቱ ኣሎ ብለካ፣ ናቱ እዩ እኮ። ድዚ ናቱ እዩ። ናብ ኣማኑኤል ሳህለ ከይዱ። ናብ መምህር ኣማኑኤል ሳህለ ከይዱ። በጃኻ መምህር ኣማኑኤል፣ እዚኣስ ክትእርመለይ ደልየ ኣነ ጀማሪ። ድሕሪ ሰሙን መጺኡ። ሰላማት መምህር ኣማኑኤል፣ ከመይ ደሓን ዶ? ገለ ሰላም ኢልዎ። እንታይ ኢልካያ ርእስታ ገለ ኢልዎ። ዘይተሓጽበት መንዲል ኢለያ ኢልዎ። ኣይትሓዘለይ፣ እዚኣ ሃመማ እያ ትስሕበካ ሰበት። እዚኣ ሃመማ እያ ትስሕበልካ እምበር ሰብ ኣይስሕብን። እንካ እሞ እዛ ስሊ ኢልዎ። እሞ ሳሙና ገዚእካ ጌርካ። ጽቡቕ። ቤዝ ጊታር ግን ኢድ እዩ፣ ኢድ እዩ፣ ናይ ኢድ መቕረፂ። እንታይ ዘኪርካኒ እዚኣ መስሓቅ ክነግረካ። ኦኬ። ኣብ መስጊድ ተባኢሶም ብቅጫ፣ ኦኬ። ብሽራፋ። ሕጂ ልቺ ከይዳ። ሕጂ ሓደ ሸኽና፣ ሓደ ሸኽና ጸፊዕዎ። ሕጂ ሙስጣፋ ኢድካ ፈልጣ እየ፣ እዚኣ ናትካ እየ ኢሉ። ሕጂ ንስኻ ብኸምኡ ዲኻ ኢዶም ገለ ትብለኒ ኣለኻ? ተረዲእኒ ኣሎ ኣነ፣ ዋላ ብጽፍዒት። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ ከይዳ ከይዳ ሓዲጋትኒ። ብጣዕሚ እየ ዝፈትወኩም። ብጣዕሚ እየ ዝፈትወኩም፣ ማለት፣ ነይሩ ሻይ ኢልና፣ ኣብዚኣ ከስሓቀካ፣ ዴርሳ። ዴርሳ። ጥብ ጥባሕ ናብ ምዕጉርታ፣ ላዕላይ ከረን ምቕማጣ፣ ጓል ከረን፣ ጓል ከረን፣ ዋይ ምሳይ ዙሪ፣ ፍንጫሕ፣ ፍንጫሕ። እንዳ ክፈልጡ፣ እንዳ ተሓተቱ፣ መበቆል ዘርእኽስ ኣበዩ ደረቱ? ኣብዚኣ ከስሓቀካ፣ ዴርሳ። እንታይ ደኣ በኽርያኹም መጺኹም ኢሉና። ለሊ፣ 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 ለሊ። ከመይ ኽራሔና፣ ራሔና። ችርስ ቅጫ። ችርስ ያ። ችርስ። ንናይ መድረኽ ናይ ይዕለል እኮ። ይዕለል። ሸውየ፣ ሸውየ፣ ሓሸው ሸውየ። ከም ስታት። ሰሚራ፣ ሰሚራ፣ ጓል ኣስመራ፣ ገዛና ዓጽያቶ ናበይ ከይዳ? ዘይፍቓድ ራውያ፣ ጽንጽያ ትኹን ሾሊኻ ኣይትኣትውን እያ። ኣሻና። ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐኪ ዘይመስል መሲለ፣ ንዕኒ ኣዋግዕኒ። ላላላ። ዳቦኽስ በጺሐኒ እዚ ትዝንባዕ ደግፍኒ። ናትካ ድያ ናይ መን እያ ተጋይሽ? ኣነ ንስኺ ንስኺ። ግን እቲ ዝበለጸ ኣካል ሕብረተሰብ ናይ ሃገርና እዩ። ስጋ ሕጂ ኣብ ኤርትራውያን ዘይማዕበለ ደሎ ወዲ ኣስመራ እዩ። ወዮዮ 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 ዮዮዮዮዮ ወዮዮዮ። መጀመርያ ነዚ ዕድል ስለ ዝሃብኩምኒ RTV ካብ ልቢ እየ ዘመስግነኩም። ደቂ ሓስሓስ ኣማዕድዩ ካብ ራሕቂ። ብዙሓት ኣወዳት የፍቅሩኺ ከም ዝነበሩ ሰሚዐ እየ። ከመይ? ብሓቂ? ጠሪረ ልሸባብ ቀኒነና ቀኒ። ኣበባ ኣበባ ናይኒ ቀዘባ እንደ ዝናር ክንዋል በወገብ እወዳለሁ መርዓ ተሸፊነ ብረቂቕ ዓለባት። ናይ በዓል ባሕሬን ኣዋርቕ ኢኻ ትሽለም ብሻንኬሎ ካብ ናይ ብሓቂ ትሰምዖ ኣለዉ ቃላት ናይ ብሓቂ። ይዳንዳኒ ዳኒ ዳኒ ዋዌሎ ይዳኒ ዳኒ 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 ዋዌሎ ሓላውለይ ሓላውል ሓላውለይ ከም ወደባይ ብለይቲ ዝናገሬ ኣብ ኢድዮ ክምሕር ክቐትሌ ሓላውል ሓላውለይ። ሎሚ ከዓ ስለ ዘላ ጓይላ ደኺምና ርእስና ሓሚምና ብላ ኣሎ ኦዲየንስ ትሰምዕዮ ኢኺ ምሽ? ጓይላ በዚሑ ምሽ? እወ። እንታይ ርእይቶ ኣለኪ እስኺ ኣብዚ? እንታይ ርእይቶ ኣለኪ? ሓቆም። ሓላውለይ ኣብዶ ዝዓበኸ ኣብቲ ጸላም ዝጉር ዓይንኸ። ንሕና ጥራይ ንፋቐር፣ ኣይንበኣስ፣ ኣይንጸራረፍ። ዝኾነ ጉድለት እንተለና ድሕራ እወ ያሲን ከም ዘለካ ኣነ ሄለን ከምዚ ተባሂልና ዘይብጻሕ ነገር የለን። ህዝቢ ኤርትራ ረሳዕን ለዋህን ህዝቢ እዩ። ብዓቢኻ ቴጂ ሓወይ ከዓ ኣብ ጎነይ ኩሉ ግዜ ኣብ ጎነይ ኮይኑ ንዓይ ዘባራት። Maaltu diyo kabaddi gima malee sadiif yoktee qabeessoo. ካብ ሓደ ርእሲ ኣብ ብዙሕ ኣርእስቲ ዝበዝሕ ደይርሳዕ ሽዑ ወዲ ትካቦ ሓደ መዓልቲ ኢልና ኣብቲ ሽዑ ናቱ ኸኣ ነይራ ካብ ጽምብላሊዕ ተሰርሐት። እዚ ትዋጣ ገለ ምስ ሰማዕካ፣ እንታይ ደኣ ኣውደ ዓመት፣ ኣውደ ዓመት ትሽትት እዛ ደርፊ። ከመይ ክትርእዮ ጠዓሞ ኣይተፈስሓና እንዶ። ጋዜጣ። ተፈሳሒ ኣይተፈስሓና እንዶ። ስቕ ዘይተፈሳሕ ክበል ፍሳሕ እያ። ኣይተፈስሓና እንዶ። ሓንቲ ደርሁ ነይረና። እዚ ሓጻቢት ከሎ መዓት ገለ ከመይ እስከ ተባእሰኒ ተመክሮ ኢኻ፣ ከባእሰኪ ኢለ ኣይኮንኩን፣ ክመሃር እኮ እዩ ሰብ። ዓወት ምስ ተገፈፈ ኢልክኒ፣ ፍልጠት እውን ተገፍፍዎም ማለት። እንታይ ጎዳኢ? ሳባሲ ሰብኡት ትፈቱ እያ ወይስ ውላድ ድያ ትፈቱ? ኣወዳት ዝፍተውኒ ፍጥረት እዮም። ድሓር ክዝንጋዕ ደይብሉ ኸዓ፣ እዚ ኩሉ ብባሕርን ብጣሕትን ዝመጸ መንእሰይ የላን ኢለ ከይካታዐ፣ እንተይጀመርኩ ዶ ክርታዐ? እቲ ሕብረተሰብና ኣብቲ ሽዑ እዋን ደሰንበደኒ ማለት እዩ። ፍረ ስዲ እዩ። እስኪ ነዚኣ ከምዛ ድኻ ንባዕሉ ዝብላዕ ዘይብሉ ከመይ የብል ንኸጥሪ? ድሕር ኮንካ እዩ። ሃማ ተኸክል መላርካ ክመጽእ። ኣብነት፣ ደያኑ ሕጂ ኣብታ ሽንግርዋ እንድያ እታ ስድነት ትመጽእ። ንኢስካ ኢኻ ዓቢኻ ያሲን ንባዕልኻ። ናፊቐ እየ፣ ኣነ ናፊቐ እየ። ኣውራጃዊ ዲኻ ሓቢቢ? ዕድለይ ግዲ ኮይኑ ዘይተርፍ ጽሕፍቶ፣ ወዛ ዓለም ስሙ ኣባይ የርጊፋቶ። ኣብ ህይወት ወዲ ሰብ እንተ ብእምነት እንተ ናብ ዕላማ፣ ፍልጠት ዘይትሓትት ኣብ ስምዒት መግቢ ናይ ፈለማ፣ ቋንቋ ቦታ ዘርኢ ዕድመ ዘይጽግማ፣ ዝኣምና ሃይማኖተይ ኤሩናያ ስማ። ጆርጆ ኤርትራ ወገና። ምሽ ነው? ሽማግለ ዋትሳፕ። ካብ ዘይትፈልጦ መልኣክ ክትፈልጦ ሰይጣን። ትረክብ ኣለኻ ዲኻ? ክብል እንደሌላ። ካብ ተመስገን ሂፕ ሆፕ ዳንኤሎ መን ዳይሬክተር ኢኻ ትፈቱ? ካብ ዮናታን ጽገን ካብ ዮናስ እዩ። ሕጂ ከይትገብር ናይ መምህር ገለ ናይ ብሓቂ ክትነግረኒ ኣለካ። ንሕሱ ዶ ኮይና ዮናስ ይበልጸኒ። እዋ፣ ሓንቲ ኩሉ ግዜ ከሕልፋ ዝደሊ መልእኽቲ ኣላ። ንሳ ድማ ንተዓዘብቲ ማለት እዩ። ሓንቲ ዝኾነ ሰብ ሕማቕ ዝበሃል የለን። ብፍላይ ኣብ ዩቲዩብ ንጽሕፎ ኮመንት፣ ከምዚ ዝጸርፍ፣ ዝውንጅል፣ ወይ ከዓ ንዝኾነ ይኹን ሰብ ሞራል ዘውድቕ ክኸውን የብሉን። ብዝተኻለና መጠን ሞራል ምትብባዕ ክትህቦም ገለ ይላቦ ማለት እዩ። ንዝኾነ ይኹን ኣርቲስት ንእሽቶ ይኹን ዓቢ ከይፈላለኹ ማለት እዩ። ምቁር ግዜ ነይሩ ነይሩ ከይትባህሊ፣ ምፍልላይ ሕሱም ምፍልላይ ሕሱም ኢዱ ከይልዓል። ሓንቲ ካብተን ካርኒቫላት ንስኻ ዝሰራሕካየን ኣድቅቕ ኣቢልካ ክትነግረና ጸኒሕካ፣ ንባዕላ እዛ ሃማደኤ። ሃማደኤ ሲ ስዒድ ስባ እዩ ዝፍለጥ። ሃማደኤ ገለ እንዳበለ ከሎ ናይ ኤርትራውነት ባህሪ ማዕቢሉ ዘሎ ኣበይ ዓድኻ ሲ ተነቃፊት ሕቶ ኮይና። ኣበይ ዓድኻ እንተ ኢልካ ይትፍራሕ። እቲ ኣበይ ዓድኻ ዝብል ሰብ ኣውራጃዊ ስለ ዝኾነ ንዓይ ኣየድልየንን እዩ። ሕጂ ካብ ሓሶት ገዛውቲ ነጊሩ ደየድልየካ ሰብ ምሳኻ ነዊሕ ካብ ድጓዓዝ፣ እቲ ሓቂ ነጊሩ ካባኻ ክፍለ ይሕሸካ ንዓኻ። ዲም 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 ገለ ድብል ሲ ኣጋጣሚ ሽዑ ዮሃንስ ወዲ ትካቦ ብሓንሳእ ነርና። ደርፍታት ወዲ ትካቦ ደይደረፎስ ክሳብ ሕጅስ ኣሎ። ዋላ እቲ ግጥምታቱ ፈልጦ ናይ ሓደ ሰብ ርእሲ ሲ ናይ ሓደ ዘሎ ገሊኦም እኳ ቀዮም ኣሎ ይኸውን እዮም፣ ኣይዝክረኒ ብዙሕ። ብናሽና ከለና 97 ካብ በዓል የማነ ባርያ ጀሚርና ኣብ ኣጓዱ ንሰርሕ ነርና። ይታ ጫርከይ ቅጭቅጭቅጭ በቢልካ ኢልኒ። ኣውቄ ብምንታይ ኣወፅእ? ሕጂ ኣውቄ ገለ ብለኒ። ኣውቄ፣ ኣብኡ ዝሓለፍናዮ ገለ መለ ኢልና ንዓይና ሕጂ ኣውቄ። ኣማውታ ናይ ሮቤልን ናይ ኣብርሃምን ኣዋዛጋቢ እዩ። ብዙሕ ሰብ ብዙሕ ይዛረበሉ። ሓደ ካብቶም ከምቲ ዝበልኩኻ ውፃእ መዓት ስለ ዝኾንካ ነቲ ፍጻሜ ክንስእለሉ ነቲ ሰብሲ ኣብታ መርከብ እታ ዓፋር ሒዝኩም ዓሳ እንዳበላዕኹም ቦጉስ ጊታር ኣላ ከመይ ኢኹም ከይድኩም? ከምኣ ከለና ግን ሓፍ ኢልና በቃ እቲ መሬት ስኢልና። ንብርሃምን ንሮቤልን ከማን ታሽም ገይሮሞ እዮም ሽዑ ኣውፂኦሞም እዮም። ኣብርሃም ኣነ ሕጂ ከምታ ዝረኣኽዎ ክእልኒ ኢለ ከማን ሓሲበ። ምስ ነገሩ ንዕርኽቱ ግን ክኢላ ሓምባስ እዩ። ትማሊ ጅግናና ኢኻ፣ ሕጂ እውን ጅግና ናትና ኢኻ ማለት እዩ። ኣውቂ ሓወይ፣ ናብኡ ይመልሰካነ፣ ሕማቕ ፍጻሜ እዩ። ግን ከም ስነ ጥበባዊ መጠን ንክልቲኦም መዘከርታ ትኸውን ሓንቲ ዜማ ከም ዝሰራሕካሎም ሰሚዐ። ከመይ እያ እዚኣ? ምስ ናይ ኣሕዋት ፍቕሪ ንግደት ቀይሕ ባሕሪ ቃንኡ ቀይሩ ኮይኑ መባህረሪ። እቲ ዓቢ ድምፂ ክንፋዕ መለኸት ጉዕዞኣ ክትጅምር ባቡር ምስ ነቐለት ምስ ናይ ኣሕዋት ፍቕሪ ንግደት ቀይሕ ባሕሪ። ኣፍቂርካ ትፈልጥ ዶ? ፍቕሪ ገለ ከመይ? ከመይ እዩ? ሕጂ እቶም ሽዑ ዝፈልጡኒ እኳ ስሕቑ ኣለዉ። ነቶም ናተይ ቲፎዞ፣ ናተይ ተዓዘብቲ ግን ነግሮም ማለት እዩ። ኣፍቂረ ነይረ ጫር። ትዝክራ ኢኻ። ከምኡ ተስሕቐካ ደላ። ከባድ ፍቕሪ እያ ነይራ ሓቢቢ። እወ፣ ግን ንዕልለና ፍቓድ ሓቢቢ ኢኻ። ጥዑም ግዜ ስለ ዝኾነ፣ ዋላ እቲ ፍቕሪ እኮ ጥዑም እዩ ነይሩ ሽዑ። ኣፍቂረያ እየ፣ ከም ደፍቅራ እውን ነጊረያ እየ። ኣይተቐበለትን። ከይዶም ይዛረቡለይ ገለ፣ ጽቡቕ ኣይነበርኩን ኩነታተይ ገለ መለ። ዋላ ይስማዕ እያ። ምን ምዃና ትፈልጥ እያ ማለት እያ። ሶፍቲ ክቡር ነይሩ፣ ክንደይ ሶፍቲ ወዲና። ተረዲኣኒ? ክገልጾ ኣይክእልን እዩ። ንዓይ ከቢድ እዋን እዩ ነይሩ ሽዑ። ፍቓድ ኣልኣሚን ዝበሃል ናይ ኤርትራ ዝበለጸ ተዋሳኣይ ኮንካስ ተራኺብኩም ኣዕሊልኩም ትፈልጡ ዶ? ምስ በዓል ኢሳያስ ጸጋይ፣ መምሃራን፣ ዓበይቲ መምሃራንና ንዓና ማለት እዩ። ምስኦም ምስራሕ ማለት እውን ሓደ ንበይኑ ዝኸኣለ ዓቢ ዕድል እዩ። ንኽትገልጾስ ቃላት ከማን ይውሕዱኻ። መምህር ኢሳያስ ጸጋይ። ናይዚ ክዳን ብዙሕ ግዜ ሰብ እንታይ ዝብለና ስእሊ ክርእየና ከሎ፣ እንታይ ኢኹም ትተኣፋተሩ ይብለና። ኣብ ሓዝሓዝ ከዓ ክልተ ነገር እዩ ወዲ ጀገር እዮም ዝብሉኻ። ኣብ ውሽጢ ካንሸሎ ሕንቁቕ እዩ፣ ኣብ ሓዝ ከዓ ሕንቁቕ እዩ። ወዲ ጀገር ኣብ ሓዝሓዝ ተረኺቡ ወይ ኣብ ሶሪ፣ ኣብ ሓዝሓዝ ክብለካ ኣይክእልን እየ። ኣብቲ ናይ መድረኽ ድራማ ከመይ ኢልካ ኢኻ ተዋሲእካ? ብዙሓት ሰባት ነቲ ዘይድገም እዮም ዝብሉ። ከመይ ኢኻ ወዲ ጀገር ንፉዕ ገጣማይ ነርካ ኣብ ሓደ እዋን ኣብዚ ሕጂ ሓስብ ከለኹስ ሕሙም ድየ ነይረ ዋላ ሸይጣን ድዩ እንታይ? በዓል ሓዳር ድዩ ወዲ ጀበሊ ኢሎም ይሓቱና፣ ኣነ ከዓ ይስምዕ። ዘረሰናይ ኣይኮን ወዲ ጥር ከዛ ሳረ ነፂሩ ኣምሎ ሰዓት። ኣላ ወስ ኬፍ ኣሎ ኢሎም፣ ሃሎ ወስ ክልተ፣ ሃሎ ወስ፣ ሃሎ ወስ ገለ መለ። ኣዲኡ ተገሪማ ትሪኦ፣ ምክንያቱ ኣዲኡ ሰብኣይ ክለይት እያ ትፈልጦ። ኣብዚ ግን ሪኦ ተገሚ ሃሎ ወስ ገለ መለ ጠሚታቶ ስቕ ኢላ፣ ኣብ መንጎ ከዓ እሱ እናለወሰ ከሎ ጀምዓ ዘኪሩ። ኣቲ ማማ፣ ትብሎም ዲና። እቶም በዓል እከለ እከለ ሳፍቲ ባሻው እንታይ ይገብሩ ኣለዉ? ተጎንቢሖም ትኩሱ። ሕጂ መደ ማና ኢኺ፣ ማና፣ ማና ኢኺ፣ ማና ደየ መዓረይ፣ ማና ኢኺ ዘይትበርስ ማናየ። ሓወይ ዝበልክዎ ናሰረ ስራሕ ጓና፣ ጽልመት ደቂ ሰባት ምሂሩኒ ዘይትጠልም ዘይትጭክን ኣደ ጥራይ ምዃና።